ሰላማት ኤርትራውያን፣ ከመይ ጌርኩም ቀኒኹም? መጀመርያ ሕውነታውን ናፍቖታውን ሰላምታ ይብጻሕኩም። ከመይ ትቕንዩ ኣብ ኩሉ ዓለም ዘለኹም? ካብዚ ቀጺለ፣ መቐጸልታ ናይቲ ኩሉ ግዜ ንገብሮ ምእንቲ ሓድነትን ህላወን ኤርትራ፣ ዓቕምና ከይበቐቕና ደኺምና ከይበልና ክንከዶ ስለ ዝግባኣና፣ ሕጂ እውን ክሳብ ዘለና ንኸይድ ኣለና። ምስ ጸርፉ፣ ምስ ውርደቱ፣ ምስ ኩሉ ዓይነት ጸለሙ ማለት እዩ። ሕጂ ናይ ሎማዓንቲ እዋናዊትን ኣገዳስን መልእኽቲ ንኩሉ ህዝቢ ኤርትራ ከሕልፋ ዝደሊ እንታይ እያ? መጀመርያ ናብ ዝኾነ ስራሕ ክትዳሎ እንከለኻ፣ ጥዕና ክህልወካ ኣለዎ። ውሽጥኻ ክጸሪ ኣለዎ። ኣነ እንድሕር ዳ ክንቀሳቐስ ዘይክኢለ፣ ክምርሽ ዘይክኢለ፣ ክጎይ ዘይክኢለ፣ ክገይሽ ዘይክኢለ፣ እቲ ክገብሮ ዝደሊ ነገር እውን ክገብሮ ኣይክእልን እየ። ስለዚ ውሽጣዊ ጥዕናይ መጀመርያ ክሕለወለይ ኣለዎ ማለት እዩ። ሕጂ ቀንዲ ጸገም ናትና ኣብዚ ናይ ኤርትራዊ፣ ናይ ኤርትራውያን ኮሚኒቲ፣ ኣብቲ ናህና ኮሚኒቲና ዘጓንፈና ዘሎ፣ ንቕድሚት ዘይንኸደሉ፣ ንድሕሪት ጥራይ ንጉተተሉ ዘሎ ምኽንያት እንታይ እዩ እንተ ደኣ ኢልና፣ ውሽጣዊ ሕማምና እዩ። ውሽጣውና ሓሚምና ስለ ዘለና ክንቀሳቐስ ኣይከኣልናን። ንንቀሳቐስ ንጉርበሽ። ክንቀሳቐስ ዝኽእል፣ ክሰርሕ ዝኽእል ይጸልም፣ ይህረም፣ ተጣቕዓሉ ኸኣ። መን ኢኻ? ንስኻ ንባዕልኻ፣ ንገዛእ ርእስኻ። ስለዚ ውሽጥና ኣይቀርዓየን፣ ውሽጥና ኣይጠዓናን። ስለ ዝኾነ ኸኣ መጻወቲ ናይ ኩሉ ናይ ጎረባብትናን ናይ ውሽጣዊ ሕማማትናን ኮይና። ስለዚ መጀመርያ ክሕከም ዘለዎ ነገር እንተ ደኣ ክስጉም ኮንካ፣ እንተ ደኣ ነብስኻ ኣጽሪኻ የማን ጸጋም ከይበልካ ንቕድሚት ክትስጉመሉ ትኽእል ምዕባለ ክትርኢ ኮንካ፣ ቅድም ውሻጠኻ ምጽራይ ከድሊ እዩ። እዚ ንምንታይ እየ ዝብል ዘለኹ? ኣብ ኩሉ መዳያት ናይዚ ቃልሲ እዚ ሽግርና ውሽጥና ኣይጸረናን፣ ኣይጠዓናን ውሽጥና። ውሽጥኻ እንተዘይጠዓኻ ድማ ክትገብሮ ትኽእል ነገር ስለ ዘየለ ማለት እዩ። ሕጂ እቲ ምፍልላይና፣ እቲ መምስ ዝመጽእ ምጉያይ፣ ትረግጾ ዘይምፍላጥ፣ 9 ዓመት ደኺምናሉ ኢና። ካልእ ስትረፍ ኣይገብሩ ኣየግብሩ። ክዛረቡ ተዛሪቦም ከስምዑ፣ ከይተዛረብካ ትረዳዳእ እንኮ ኢኻ። ትዘራረብ እሞ፣ ትፋለጥ እሞ፣ ትረዳዳእ እሞ፣ ኣብ ቁም ነገር ኣብ ሓደ መደምደምታ በጺሕካ ምትእምማን ፈጢርካ ትሰርሕ። ሕጂ እቶም ዘይገብሩ ነቶም ክገብር ኢሉ ዝንቀሳቐስ ኣብ ገዛኻ ተዓቢጥካ ተኳሻምሾም። ንኸይድ እስኪ፣ ዘረባ ጥራይ ኣድልየና ትብል። ናበይ ኢኻ? ሰላማዊ ሰልፊ ምጻእ ተባሂልካ ከማን ኣይትመጽእን። 10 ቅርሺ ክፈል ተባሂልካ ከማን ተሓቢእካ ኣይትመጽእን። ብኸምዚ ድዩ ክኸውን? መጀመርያ ክንፋለጥ ኣለና፣ ቁስልና ነብስና ክንፈልጥ ክንክእል ኣለና። ሕጂ ከም ውጽኢት ናይዚ ናይ ዝሓለፈ ዝተፈላለየ ኣባትር ኣብ ልዕሊ ኤርትራውነት ዝመጽእ ዝነበረ ብደቂ ኤርትራ ብኤርትራውነትና ባዕልና ኢና ተኸላኺልናዮ። ኩሎም ካብ ውሽጥና ካብ ህግደፍ ጀሚርካ ክሳብ ኩሎም ጎረባብትና መራሕቲ ወያነ ንዓና ንምውሓጥ፣ ሕቖና ንምስባር፣ ንምብትታንና ዘይተገብረ ፈተነ የለን። እዚ ኩሉ ብኸመይ ሰጊርናዮ እንተ ደኣ ኢልና ኮይንና ግን ኤርትራውነትና ገና ኤርትራውነትና ዘይቀበጽና፣ ኤርትራውነትና ንተኣማመን ኤርትራውያን ስለ ዘለና። ብዝሒ ደንበ ተቃውሞ ልዕሊ ዝኾነ እዩ። ምሽ ግደፍዎ ግዳ፣ ናይ ህግደፍ ስኢልካ ሸለብ ገለ እናበልካ ድጋፍ ዘይኮነ፣ ግን ጥርናፈ የለን። ኣላይነቱ፣ ጽፈቱ፣ ጥርናፊኡ ኣዝዩ ዘሕፍር እዩ። እዚ ድማ ነቲ ክበታትን ዝኽእል ሓይሊ እንዳረኣኻ ከለኻ ትም ኢልካ ስለ ትሓልፎ፣ ዘመደይ፣ ወዲ ዓደይ ከይጸልኣኒ እናበልካ ስለ ትሓልፎ፣ እቲ ንኸዶ ዘለና መንገዲ ን28 ዓመት ኮኒኑና ዝጸንሐ እዩ። በበይንኻ ኣይክየድን እዩ። እዘን ኣጻብዕቲ እዚአን እንድሕር ሓሙሽቲአን ፋሕ ኢለን ሓንቲ ክጥርንፋ ኣይክእላን እየን። ሓሙሽቲአን ተጥዕየን ኣለዋ ኮይነን ግን ብጣዕሚ ሒዘን የጽንዓ ማለት እዩ። ስለዚ ጸገምና ንሱ እዩ ነይሩ። ሓደ ካብቲ ብድኽመትና ባዕልና ዘዕበናዮ እዚ ናይ ኣግኣዝያንን ናይ ብሩህ መጻን እዩ። መን ኣምጺእዎ ከመይ ኢልና እንተ ደኣ ኢልና ካብ መጀመርያ ብንጹር ብጎረባብትና ተጠጁ ዝመጸ ንዓመታት ተሰርሓሉ፣ ዓገብ እንተበልና፣ ሽምናን ደሽምናን ጸሊምና፣ መዓርግ ተዋሂቡና፣ ኻትራም ተለኺና፣ ኣብ መጨረሽታ ግን ውዒልኩም ሓዲርኩም ካብታ ዝበልናያ ዝወጻና የለን። ሕጂ ተረዲእኩም ትቋዝሙ ዘለኹም ብዙሓት ኢኹም ይረኣየኒ ኣሎ ኣነ። ብዝኾነ ሕጂ ናይ ኣግኣዝያንን፣ ብዛዕባ ተፈጢሩ ዘሎ ኣብ ምስልምናን ክርስትናን ምፍጣጥ ፈጢርካ ምትእምማን ከም ዘይህሉ ጌርካ ኤርትራ ከመይ ጌርካ ትልኹስሳ ዝብል ናይ ወያነ ገጅፍ ኣጀንዳ ክሳብ ዝቑርብ ግዜ እውን ዓው ኢልና ንዛረበሉ ነበርና። ሃብታማት በዓል ዳዊት ገብረእግዚኣብሔር ከይተረፉ በቲ ፈታዊ መስል ጸሊም ተመን በቲ ከዓ እንታይ ዓይነት ሓዊ ኣብደልና ከም ዘሎ ንጹር ነገር እዩ እንዳኾነ ዝኸይድ ዘሎ ክንዛረበሉ ወሪዕና ኢና። ብዝኾነ ሕጂ እቲ ቀንዲ ሓደ ብሓደ ክልቀሙ ዝግብኦም ብዓሌት ብሃይማኖት ዝበታተኑና፣ ብኣውራጃ ዝበታተኑና፣ ብሃይማኖት ካብ ኩሉ ሕጂ እቲ ዓቢ ነገር ኮይኑ ዘሎ ሃይማኖት ናይ ግሊ እዩ። ኣብ ኤርትራ ክብሪ ኣለዎ ክልቲኡ ሃይማኖታት። እዚ ሕማም እዚ ካብ ክልቲኡ ሸነኽ እዩ ዘሎ። ዝበርትዐን ዝሓየለን ብድኽመትና ኣብ ገዛና ንሕና ኣብ ፓልቶክ ናህና ዝተፈጥረ እዚ ናይ ኣጋዝያን እዩ ወይ ናይ ብሩህ መጻኢ። ናይ ብሩህ መጻኢ ዝዛረቡ ደኣ እምበር፣ ፍረ ዘለዎም ወይ ከዓ ንዓቕሚ ዘለዎም ወይ ታሽሙ ይኮነን፣ ዘስጉ ይኮኑን። ናይዚኦም እውን ደስጋ ኣይኮነን። ሕቁ ሴርናዮ ኢና፣ ተማዊትናሉ፣ ምስ ኣሕዋትና ጠጠው ኢልና ንኽውንነት ግን እንተ ደኣ ኣስላማይ ድየለይ ኣብ ኤርትራ ክርስትያን የለን፣ ኤርትራ የላን። ፈቲና ጸሊእና እዚ ክልተ ሃይማኖት እዚ ብጥዕና ተሓላልዩ ካብቲ ቀደም ዝነበሮ ዝያዳ ጸላእቲ ብዙሕ ስለ ዘሎ ልዕሊኡ ከማን ሓድነቱ ትሪሩ ዝጓዓዘሉ መንገዲ እዩ ክንምህዝ ዝግብኣና። ሕጂ ምናልባሽ እቲ ፍኹሰትን፣ ዕላማ ኣልቦ፣ መበገስን ዝበጽሖ ሸቶን ዘይብሎም ምንጣር ናይ ኣግኣዝያን ርኢና ኢና። መብዛሕቶም ኣብኡ ተሳተፍቲ ከዓ በዓል መን እዮም፣ እንታይ ዓቕሚ ኣለዎም፣ እንታይ ትሕዝቶ ኣለዎም፣ ኣብ ዝሓለፈ እዋን ከ እንታይ ነይሮም፣ ዝመፀ ድብሉ ኣብ ውድባት ውድባት ነይሮም። ቅድሚ እቲ ድብሉ መን ከማና ይብሉ፣ ይጀሃሩ፣ ፈራዕራዕ ይብሉ። እቲ ውድብ ምስ ፈረሰ፣ ምስ ተሰጉ ወይ ምስ ገደፍዎ እንደገና ኣብ ከምዚ ዓይነት ኣትዉ። ሕጂ ንሕና ብዘለና ዓቕሚ እዚ ከምዚ ቅድም ውሽጥና ከነፅርዮ ክንክእል ኣለና። ውሽጥና ክነፅርዮ ክንክእል ከለና ግን ንኣረጋይ ሓጎስ ወይ ነቲ ሓደ ወይ ንረዲ መሓሪ ወይ ንዑመር ወይ ንዓዚዝ ጥራይ ዝግደፍ ኣይኮነን። ኩልና ቅልፅምና ሓቢርና ንኽፈላለየና ሕሹኽ ዝብለና እውን ብጉሁድ ኪድ መንገድኻ ርኣ፣ ኣነ ብኣኻ ዝግዛእ ኣይኮንኩን። ሓድነት ልዕሊ ኩሉ እዩ፣ ሓይሊ እዩ። ኣነ ክህሉ እንተኾይነ ምስ ኤርትራውያን ኣሕዋተይ ኢድ ንኢድ ክትሓሓዝ ኣለኒ። ንጸላእቲ ኤርትራውያን ተፍርሕ ሓንቲ ነገር ሓድነትና እያ፣ ቅልጽምና ሓድነትና እያ። ነዚኣ ክልኽሱስ ዝደሊ ዝኾነ ይኹን ዓይነት ፍጡር ጸላኢ ህዝቢ ኤርትራ እዩ፣ ጸላኢ ኤርትራውነት እዩ። ሕጂ እቲ ውሽጦም ዝሞሽሞሸ፣ ዕላማ ዘይብሎም፣ ዝተናዕቁ፣ ከም ዕላማ ኮፍ ኢልካ ብሓሳብ ብጀካ ንጥራን ጸርፍን ካልእ ዓቕሚ ዘይብሎም፣ መብዛሕትኦም ከዓ ዝጸበቦም ተጋሩ ምውሓጥን ምውጥዋጥን ናይ ኣምሓሩ፣ ናይ ኦሮሞ ዘስግኦም ተጋሩ ናይ ዓቕሊ ጽበት ንዓና ጅሆ ንክሕዙና ዝገብርዎ ዘለዉ ምዕልባት እዩ። እዚ ግን ብሕመቕና ዋላ ይዕበ ደኣ እምበር ሕጂ እውን ከምቲ ዝድለ ክንምክቶ ስለ ዘይከኣልና ገና ትልኽ ክብል ኣሎ። ትልኽ ምባሉ ከምዚ መይቱ ኢልካ ትገድፎ ተመን ጸኒሑ ዝነኽሰካ እሞ ሰብ ዝቐትል ከምኡ ዓይነት ኮይኑ ኣሎ። ስለዚ እዚ ክፋእ ናይ እዚኦም ቀደም ገሊጽናዮ ክንደይ ዓመት፣ ሕጂ ከዓ ብዝያዳ ክፍኦምን ሽግራቶምን ጨነኦምን ዝያዳ እንዳጨነወ እንዳ ግንቢ እንዳኾነ ይወፅእ ስለ ዘሎ ነዚ ብመጽናዕቲ ብጭብጢ ተበጊሱ መን እዮም እዞም ሰባት እዚኣቶም? መን እዩ መራሒኦም? ኣቱም ሰብ ናይ መጨረሻ፣ ናይ መጨረሻ መዋእል እዩ። ዓለም ኣኽረት ዘመን ቅድሚ ምብጽሓ ባና ኣኽረት ዘመን በጺሑ። ሓደ ብናይ ጥዕና ቀውሲ ዝሳቐ፣ ብስርቅን ብለኽበጣን ብምትላልን ብሓሶትን ዝነብር ተመሪሕኻ ከም ጎይታኻ ጌርካ ክትከይድ፣ ኣነ ካብ እንስሳ ፈልየ ኣይርእየካን። ከምኡ ዓይነት ተበግሶ ጌርካ ዘለኻ መንእሰይ ኤርትራ ተጉህየኒ ኸዓ ኤርትራዊ ሓወይ ብምዃንካ። ብዝኾነ ሕጂ እዚ ተበጊሱ ዘሎ ናይ ለንቅነ ካብ ብዙሓት ዝመጽእ ዘሎ ሕጂ ኸዓ ሰንበት ዕለት 2 ምዃኑ እዩ። ኣብ ታሕሳስ ዲሰምበር 2 ብረዲ መሓሪ ተዳልዩ ዝቐርብ ዘሎ ጭብጥታት እዚ ኢዮብ በርሄ ወይ ተስፋጽዮን ዝብል ሽም ሒዙ ዘሎ ጋኔን፣ ናይ ጥዕና ጸገም ዘለዎ ብሽግር ናይ ርእሲ ዝሳቐ በቲ ሓደ ሸነኽ እውን 20 ዓይነት ምግልባጥ ዝረኣናሎም ከም ሰብ ኢልካ ክትዛረበሎም ዘይትኽእል ጓሶት ገይሩ ከም በዓል ዊልያም ትማሊ ትማሊ ወያነ ወይ ሞት ጸኒሑ ወያነ ዓጋመ ክጠፍኣ ኣለወን። ሕጂ ከዓ መን ከም ወያነ ወይ ከም ትግራይ እዚ ክትብሎ ዘይትኽእል። ሓንሳብ 5,000 ተቐቢለ ነይረ ሶሪ ይብል፣ ሕጂ ከዓ ክንደይ ተቐቢሉ ዘሎ ድሓን ግዜ ንግደፎ እሞ። ስለዚ ንሕና ኤርትራውያን ኣብዚ ዝመጽእ ዘሎ መዓልቲ ንምጻእ ንሳተፍ ኣብ ኩሉ ዓለም ዘለና እቶም ብሙሉና ንራኸብ፣ ማእኸላይ ምብራቕ ዘለኹም፣ ኣብ እስያ ዘለኹም፣ ኣብ ኣፍሪቃ ዘለኹም፣ ሰሜን ኣሜሪካ ዘለኹም፣ ካናዳ ዘለኹም፣ ኣብ ኤውሮጳ ዘለኹም፣ ኣብታ መዓልቲ እቲኣ ኩልና እሞ ንራኸብ ኣብኣ። እቲ ጭብጥታት እሞ ንሓዞ። ሓደ ኣብዚ ክፋእን መርኣያን ድንቁርናን ናይዞም ደናቑር እዚኦም ዝረኣየኒ ነገር ኣሎ። ሓደ ሰብ ክሲ የምጽእ እሞ ጭብጢ ሒዘ መጽእ ኣለኹ፣ ነቲ ጭብጠይ ኣብ ህዝቢ ከውርዶ እየ ክብል ከሎ፣ ከላላው ሓሲኻ ጸለመ ገለ ትብሎ ከይሰማዕካ ከለኻ፣ ቅድም ስምዓዮ። ደሓረይ ነቲ ጭብጢ ዝበሃል ዘሎ ብጭብጢ ጌርካ ከዓ መክቶ። ጸገም ዝበሃል የለን። ከይሰማዕካዮ ከለኻ ግጉይ ኣይኮነን ኢልካ ትፈልጥ ከለኻ ግን እስኻ ኦልሬዲ ዋላ ትንፈርጠል ኢኻ። ንክውንነት ክትቅበል ድልው ኣይኮንካን ማለት እዩ። ኣነ ሕጂ ከም ሓይሊ ዘስግእ ሓይሊ ዓቕሚ ኣለዎም ኣይኮነን፣ ግን ሓሶት ክደጋገም ሓቂ ስለ ዝመስል፣ ዋላ እውን ናትና ስቕታ፣ እቲ ስቕታና ከም ስዕረትን ከም ንዕቀትን ተቖጺሩ፣ ኢዮብ ኣብ ደስ ዝበሎ ከይዱ ንኤርትራውነት ከቋሽሽን ክጣላዕን ንሪኦ ስለ ዘለና፣ እዚ መደምደምታ ክግበረሉ መታን መን ኢዮብ ንምዃኑ። ትግራይ ትግርኚ፣ ንህዝቢ ትግርኛ እየ ዘፍቅር እብል። ኣስላም ዝበሃሉ ኣብ ኤርትራ ቦታ የብሎምን። ኣብ ካምፕ ክነእትዎም ኢና፣ ወይ ከዓ ብጉራደን ብክላሽንን ክንዘብጦም ኢና። ኩሉ ሰሚዕና ኢና። እዚ ክገብር ስለ ዝኽእል ኣይኮነን። ግን እቲ ጨናዊ ትምኒት ምእንቲ ረብሓ ክብል ዘባርዖ ወይ ከዓ ዝተኳትኾ ዘሎ ነገር እዩ። ሕጂ ብኣንጻሩ በቲ ሓደ ሸነኽ ከዓ ቀሊል ኣተሓሳስባ ዘለዎም፣ ከምኡ ስለ ዝበለ እዚ እሞ ኣእምሮ ዶ የብሎም፣ ትማሊ ናይ ውድባት ነይሮም፣ ሕጂ ከዓ ዝገብርዎ ዶ ይፈልጡ፣ ስቕ ኢሎም ተጎተቲ ከዓ ስለ ዝደገሙ፣ ምሕንሓን ዝፈጥሩ ኣስላም ኣሕዋትና እውን ክህልዉ ይኽእሉ እዮም። ሕጂ ነዚ ከነጻርዮ እንተ ደኣ ኮይና ፊት ንፊት ይኣኽለና። ሽምካ ሓቢእኻ ፈኸራ፣ ሽምካ ሓቢእኻ ጽሑፍ፣ ድምጽኻ እናቐየርካ ዘረባ፣ ኣቱም ሰባት ኤርትራውያን ኢና። ኤርትራ እንድሕር ስኢናያ ቦታ የብልናን። ኣብ ዘዘለናዮ ኢና ክንዓርብ ኣኺሉና። ስለዚ እዚኣ ከይትኸውን መንገድና ንቐይር። በብሓደ ክድቆሱን ክነዓቑን፣ እዚኦም ፍቕሪ ናይ ትግራይ የብሎም፣ ፍቕሪ ናይ ትግርኛ የብሎም፣ ፍቕሪ ናይ ኤርትራ የብሎም። ነዚ ከረጋግጽ ዝኽእል ከዓ እዚ ለንቀነታት ተረኺቡ ዘሎ፣ ብጀካ እቲ ናይ ርእሲ ሕማም ዘለዎ ሰብ፣ ንዕኡ ዝያዳ ዝሕምዎን ዘንህርዎን ዘለዉ በዓል መን እዮም? እንደገና እንድሕር ህዝቢ ትግራይ ትኣምን ኮንካ፣ ስለምንታይ ኣብ ልዕሊ ተጋሩ ግፍዕታት ተገይሩ? ስለምንታይ ስለምንታይ ኣብ ርእሲ ንጽህቲ ትግራወይቲ እዚ ግፍዕታትን ጸርፍታትን ውርደታትን ህዝቡ ዘፍቅር ዶ ከምኡ ዝገብር እዩ? እዚ ብዝርዝር ኣብ ዝመጽእ ዘሎ ረዲ መሓር ዳልይዎ ስለ ዘሎ፣ ኣነ ብወገነይ እውን ኣብኡ ኢድ የብለይን። ግን ነቲ ናቱ፣ ነቲ ንሕና ኣነ እውን ዝኸዶ ዝነበርኩ ነገር ዘራጉድ፣ ንዕኡ ከዓ ልዕ ማዕረ ማዕሪኡ ዕላማ ዘለዎ ስለ ዝኾነ፣ 100 ካብ 100 ብልበይ ዝድግፎ ጭብጥታቱ ሒዙ ክመጽእ እዩ። ኣስላምና ክስታንና ከዓኒ ኣብኣ ጠጠው ንበል። እዞም ሚዛን ዘይብሎም ፈኮስቲ ክንዛረበሎም ብድሕሪ ሕጂ ከም ኣርእስቲ ስለ ዘይግባኣና። ስለዚ ኣብኡ ንቀረብ፣ ኣብኡ ንምጻእ፣ ንዘራረብ፣ ሓንሳብን ንሓዋሩን ሓሳቦምን ጨንኦምን ካብ ገጽ ኤርትራ ክቕበሩልና ማለት እዩ። ብኻልእ ሸነኽ ምናልባሽ ሓድሽ ዝቀላቐል ብውሕዱ ብቁጽሩ ዋላ ውሑድ ዶ ኣይኮን እምበር፣ እዚ ናይ ምስልምና እውን ካብቲ ናይ በዓል ኣግኣዝያን ዘይፍለ ዓይነት ደረቕ፣ ምናልባት ሰዓብቲ ክሳብ ክንደይ ኣለዎ፣ ብእኳ ክትዛረበሉ ዘይከኣልካ፣ ግን ኣነ ሕጂ ሎማዓንቲ ጥራይ ክንደይ ግዜ ትደዊልኒ ኣሎ። ኣንጻር ትግርኛ ዶ ገለ እንዳበሉ ኣብ ኤርትራ፣ ናይ ኤርትራ ክውንነት ዘይፈልጡ፣ ኣብ ኤርትራ ዘይዓብዩ፣ ሓለይቲ ናይ ኣስላም መሲሎም ሓዊ ክኣጉዱ ዝደልዩ እውን ኣለዉ። ንሶም እውን ክልቀሙ ኣለዎም። እዚ ክስቶ ወዲ ክስቶ ዝበሃል ነገር የለን። እዚኦም በዓል በርሀ፣ በዓል ኢዮብ በርሀ ገዛና ኳሕኲሖምና ስለ ዝመጹና ወይ ስለ ዝጸልኡና ወይ ገለ ኣይኮነን፣ ዘራኽብ የብልናን። ንኤርትራና ንሓድነታ ዝትንክፍ ነገር ስለ ዝሰርሑ ኢና እው ኢልና። በዓል ዓብዱ ሱሌማን ከምኡ ጌርና እው ኢልና። ጀበርቲ ኢና ዶ ደቀባት ኢና ዶ ነቲ ትግርኛ ክዛረቡ ትግርኛ ከም ስደተኛ ዶ ገለ እናበልካ ዝግበር ለኽበጣ እውን ኣሎ። ሕጂ እውን እዚ ነገር እዚ ኣብ በዓል ስዊዘርላንድ ሱር እንዳሰደደ ኣሕዋት ነንሕድሕዶም ኣብ ክንዲ ዝፋቐሩ ንኽናቖቱ ዝግበር ዘሎ ነገራት እንዳበረሀ መጽእ ስለ ዘሎ፣ ኣነ ብዘይ ቀልዓለም ክሳብ ብህይወተይ ዘለኹ ኣብዛ ደንበ ተቃውሞ ዘለኹ ኣስላማይ ክስታናይ የብልኒ። ዝኾነ ይኹን ንሓድነትና፣ ነታ መንነትና፣ ንኤርትራውነትና ከዳኽም ይኽእል እዩ ኢለ ዝሓሰብኩዎ ሓይሊ በታ ዝስምዓኒ፣ በታ ዝረኸብኩዋ ጭብጢ ዓገብ ካብ ምባል ድሕር ኣይክብልኒ። ነብሲ ወከፍና ኸኣ ከምታ ንኣግኣዝያን ክርስትያን ቀዳምነት ተሰሪዖም ነዚ ረሳሕ ኣተሓሳስባ እዚ ዝመከትዎ፣ እቶም እስላም ኣሕዋትና ከዓ ነቶም ጸበብቲ ምስልምና ከበላልዑና ዝደልዩ ዘለዉ፣ ዝፍትኑ ዘለዉ ቀዳምነት ተሰሪዖም ከምኡ ዓይነት ተግባራት ክንርኢ ንደሊ ኣለና። ቅልጽምና ይሕበር። ብሓባር እንተ ደኣ ኸይድና፣ ብሓባር እንተ ደኣ ተተሓሒዝና፣ እንተ ደኣ ሰጒምና፣ ኣብ ቅድመና ጠጠው ክብል ዝኽእል ሓይሊ የለን። ንኤርትራ ጽቡቕ ዝምነ፣ ናይ ኤርትራ ሰናይ ዝምነ፣ ቅዋማዊት ኤርትራ ሕጊ ልዕሊ ዝኾነ ይኹን ዝረጋገጸሉ፣ ብምሉእ ብስርዓት እንመሓደረሉ ሃገር ክንሃንጽ እንተ ደኣ ኮይንና፣ ልብና ይንጻህ። ኩሉ ዘለና ዓቕሚ ናብ ሓድነትና ይኺድ። ሃይማኖትና ናትና እዩ፣ ክትንክፈና ዝኽእል ሰብ የለን። ነጻነት ናይ እምነት ናይ ውልቂ እዩ፣ ኣብ ደስ ዝበለካ እመን። ኣብ ሃገር ግን ከምታ ናይ ትማል ብሓንሳብ ዝወደቕናላ፣ ዝደኸምናላ፣ ዝተወጋእናላ፣ ከምኣ ጌርና ክንቅጽላ ኢና። ኤርትራና ንኹሉ ግዜ ኣውላዕሊዓን ዓምቢማን ክትነብር እያ። እዚኣ ክንረጋግጻ እንተ ደኣ ኮይንና፣ እዞም ኩሎም ዝወደቑ መቓብሮም ከየእዊ እንተ ደኣ ኮይኑ፣ ንሕና እቶም ብህይወት ዘለና ነዛ ሓድነት እዚኣ ክነረጋግጻ ኣለና። ኣብ ኢድና እዩ ኩሉ። ጸየቕቲ ንፈልጦም ኢና። ብኣውራጃ ዝወዳደቡ በዓል መን ንፈልጦም ኢና። ኣብ ጽበት መጺኦም ህዝቢ ዝበታትኑ ንፈልጦም ኢና። መን እዮም ትግርኛ ትግረ ዝብሉ ንፈልጦም ኢና። መን እዮም ክርስትያን ኣስላም ዝብሉ ንፈልጦም ኢና። እቲ ድፍረትን ተበግሶን ጥራይ ኢና ስኢንና ዘለና። ስለዚ ኣነ፣ ነታ ናይ ሰንበት ከይተርፉ፣ ዝምላእ ትምልኡ፣ ዝውሰኽ ትውስኹ፣ ሓንሳብን ንሓዋሩን ምትእኽኻብ ናይ ሓሰውትን ናይ ደናቑርን ብዝያዳ ኸኣ ተዋሳእቲ ናይዚ ጉዳይ እዚ ተጋሩ እዮም። 100 ካብ 100 ሪኢኹም ኣለኹም። ሎማዓንቲ ሕጂ ውሪደ ኣለኹ። በዓል እዚ ካልብ ኢዛና ዝበሃል፣ ኢዛና ዝበሃል ገለ ታሪኽ ኣለዎ። ሓደ ብመስተ ሰኺሩ እምበር ማይ ከማን ሰትዩ መፂኡ ይፈልጥን ኣብ ፓልቶክ ፍሉጥ እዩ። ኣብቲ ናይ ትግራይን ኣብቲ እንዳ ኣምቸ እንዳ ተስፍኦምን ሓሻ ሓሻ ኢሉ እዩ ነቲ ኤርትራውነት። ሕጂ እንታይ ኢሉ ጽሒፉለይ ኣሎ? ኣውፂኦልኩም ኣለኹ። ከምታ ተስፋጽዮን ዝበላ፣ ንሕና ኤርትራን ኤርትራውነትን ዝበሃል ክድምሰስ ኣለዎ ኢልና ኢና ተበጊስና ዝበለ፣ እሱ ኸዓ ካልእ ሕጂ ሰኺሩ ክልተ ቢራ ምስ ሰተየ ዝጸሓፈለይ ኣውፂኦልኩም ኣለኹ። ንኤርትራሲ፣ ንኤርትራውነት ፈቲኻ ጸሊእኻ ላምባ ነስኒስና ከነቃጽሎ ኢና። እዚ እዩ ተሓሳስብኦም። መሳርሕቲ ናይዚ ጉዳይ እዚ ቀንዲ ከዓኒ ኣበገስቱን መወልቱን ኣብ ኩሉ እንዳኣተዉ ቋንቋና ስለ ዝዛረቡ ዝብትኑና፣ ክብትኑና ዝፍትኑ ዘለዉ ድማ፣ ኣብ ውሽጥና ምፍጣጥ ክፈጥሩ ዝደልዩ ዘለዉ ድማ መብዛሕትኦም ተጋሩ እዮም። መብዛሕትኦም ተጋሩ እዮም። ካብኡ ሓሊፉ ግን ደናቁር ኤርትራውያን ኢና ዝብሉ እውን ኣለዉ። ኣንጻር ረብሕኦም ጠጠው ዝበሉ ናይ ግዜ ሕቶ እዩ። ፈሸልቲ እዮም። ዘስግእ ነገር ስለ ዘለዎም ኣይኮነን፣ ግን ብንእሽተይ ብቐልጢፉ ክቃበጽ ዝግብኦ ከምቲ ተመን ሞይቱ ኢልካ ምስ ገደፍካዮ፣ ንገለገለ ንጹሃት ክሓልፉ ከለዉ ነኺሱ ዝቐትል ከምኡታት መታን ከይህሉ ሓንሳብ ንሓዋሩን ክድፈኑ ስለ ዘለዎም እዩ። ስለዚ ንሓድነትና ብልብና ስላምና ክስታና ንበገስ። ብኣፍ ዘይኮነ፣ ነቲ ሓደ ሸነኽ ጥራይ ፈሊኻ ዘይኮነ፣ ብክልቲኡ ዓይነት ዝመጽእ ነገር እንዳበልኩ፣ ነቲ ናይ ሰንበት፣ ሰንበት የራኽበና። ኣነ እውን ሆፕፉሊ ኣብኡ ክመጽእ እየ፣ ምሳኻትኩም ኣለኹ። ከምዚ ዓይነት ነገር ከዓ ክተባባዕ ክኽእል ኣለዎ። ንኤርትራውነት፣ ንሓድነት፣ ንክብሪ ሕብረተሰብ ዝመጽእ ዝኾነ ይኹን ጭብጥታት እንዳዳለኻ ንጸላእቲ ኤርትራ ክትሰጎም ምሕሳብ ልክዕ ከም መዳፍዕን ከም ታንክታትን ከም ነፈርቲ ኲናትን እዩ ዝሕሰብ። የቐንየለይ ደቂ ኤርትራ፣ ኤርትራና ትዓንብብ፣ ሓድነትና ይዓንብብ። ቻው ንሎማዓንቲ፣ የቐንየለይ።